ከመይ ኣለኺ ኣይብለክን እየ። ምኽንያቱ ንኣንበርካኺኡ ከመይ ኣለኻ ኢሉ ብድፍረት ዝሓትት ምሩኽ ስለ ዘየለ። ዝብል ናይ ፈለማ ሓረግ ደጊማ ትሕዝቶታ ናይ ፍቕሪ ደብዳቤ ከተንብብ ጀመረት። ኣይንፋለጥን ኢና። ከምቲ ድምፃዊ ኣብ ደርፉ ጋሻኤ ንልብኽ ዝበሎ፣ ኣነ ድማ ንዓይንኽን ንኹለንትናኽን ጋሻኤ እሞ ኣይትሰንብዲ ክብለክ ደሊ። ግና ቅድሚ ሓደ ሰሙን ኣቢሉ ይኸውን ዝናብ ብብርቱዕ እናዘነበ ክዕቅል ኣብ ሱፐርማርኬትኩም ኣትየ ነይረ። እዚ ኣጋጣሚ ድማ እዩ ናብቲ ዘይሓሰብክዎ ብዙሕ እዋን ዋልታ ገይረ ዝተኸለኸልክዎ ናይ ስዕረት ስምዒት ወሲዱኒ። እንታይ ክገብር? ዝናብ እንተዘጠልቀየኒ ምሓሸኒ ኢለ ብጣዕሳ ሕርር ኩምትር ብል ኣለኹ። እዚ ክብል እንከለኹ ግና ንዓኽ ስለ ዝረኣኹ ተጣዒሰ ማለት ጌርኪ ኣይትተርጉምዮ። ንዓኽ እሞ ኩሉ ነብሰይ ናይ ኣዒንቲ ስራሕ ተቐቢሉ ክዕዘበክ እንተዝውዕል እውን ፍጹም ዘጣዕስ የብሉን። ንስኺ እኮ ዓለም ንርዝነታ ክትብል ዝፈጠረትኪ ርእሲ ሄዋናት ኢኺ። ክርስቶስ ንወላዲቱ ማርያም ካብ ኩለን ኣንስቲ እንኮን ዝተባረኸትን ኢኺ ከም ዝበሎ፣ ኣነ ድማ ካብ ኩለን ሄዋናት እንኮን ዝደመቕክን ኮኸብ ምዃንኪ ክምስክር ሰገጥ ኣይብልኒ። ዓለም ብቆንጅና ዝመረቐትኪ ጎርዞ ምዃንኪ ኣዒንተይ መሰዕረፍኩልኪ እየ ፈሊጠ። ከምኡ እንተዘይከውን ብስፍሪ ዘይብሉ ጽባቐ ደፍዲፋ ናብዚ ሰብ ብጽባቐ ዝጸድፈሉ ምድሪ ኣይመምጻእትክን። እቲ ዘጣዕሰንን ብኻ ከይረኣኹ ክሓሊፈ ዘብለንን እቲ ንዓኺ ምስ ረኣኹ ዝተሰማዓኒ ስምዒት እዩ። ንሰብ ካብ ስምዒቱ ንላዕሊ ዝቐትሎ የብሉን ስለ ዝብል፣ እቲ ዝመጻኒ ናይ ስምዒት ሕማም ከይኮልፈኒ እፈርሕ ኣለኹ። ገጣሚ መለስ ንጉሴ ኣብ ሓንቲ ካብ ግጥምታቱ "ጽብቕቲ ኣየፍቅርን መን ክሓሞ" ኢሉ ነይሩ። ኣነ ድማ ንሕማምን ሞትን ፈሪሐየን ኣለኹ ካርመል ሓፍተይ። ምኽንያቱ ቁንጅናኺ ዓይኒ ወዲ ተባዕታይ እንተዓሪፍዎ ኣዒንቲ ዳግማይ ግቡእ ስርሖም ዝሰርሑ ኣይኮኑን። ኣነ ድማ ከምኡ እየ ኮይነልኪ ዘለኹ። ኣዒንተይ ዘሪፍኪ ናትኪ ጌርክየን ኣለኺ። ንምስልኺ ጥራይ ተሰኪመን ክዛውና ይውዕላን ይሓድራን ኣለዋ። ኣብዚ ዓዲ ብዘይካ ካርመል ጽብቕቲ የላን ኢለ ብርእሰ ተኣማንነት ክፈርድ ቀሲብክኒ ኣለኺ። ሼክስፒር ኣብ ሓንቲ ካብ ድራማታቱ "ምዃን ዶ ዘይምዃን፣ to be or not to be" እንድዩ ዝበለ ሓቀይ። ኣነ እውን